سلام تعنا بلنا فتوات بيت سماي ميديا نسعت زي زوادنا يوم واناوي معبالتات انه مس چانلنا سلام تنحوم بقدمنت أبيات فردي كتما مغالا كابز عدوا سالساي معلتي أغطيران اللوام ديانو تقراي بحفشا ديانو مغالا دما بفلاي كسابة كنك أتلوكم ينازبل مفرح كمزوات حمزو اللفليتوام كاب علت عسرت حادو قنبت كلتشن عسرت شوعتنا عم تمرت جاميرو أب مغالا زركاب أبيات فردي سرحدو كمزبلا عم كتل بريزيدنت ما خلا بيت فردي كتما مغالا أيتس يخيدانا قبرز قاوير قليتوام أيتس مغنياتو سرحدو مبال توهالي لوم زيزون تقامات كمز نبرون نتوم تقامات تتعويرنا الناس رحنا تانحنا اينا بموال محزون سراحنا بزي مسراح زوقع مخنيات اي نبرن مالتي يكونن كبل قاليطوم حزي قطيمنا زلو خنتاتون مسلونا زتتحازت اقامات مسناي منبارن زي منبارن اقامات سلازلنام كاب غزا ناب سراح كاب سراحنا وغزا بزقبر منقصاص وحسناي صدتا سراح يلن كبلو تزاريبوم ابناي حزب يخون ولقا ترانسبورت بتارغا زيبلن باترولات اقله دانيا نسخادي خانا تباله مفررحن ام منقدون ديانو الا شو سلازلو ناب سراح بوتا ممصاص اقامي خون كم زلو قاليطوم اقام كساب زفتح تجددنا كما مع خلايا بيت فرد كتما مغلن كلن كفلات كتماتات مغلن سرح دو كنبل تجددنا لنا يبلوم ناي بيت فردي سرح دو زباله المخنيات كبتنا يدحنت صقمات استتحازو يزبالو اي تسي خيدانا زملكتو اكال فتح كساب زغبرلو كم زتقارص حبيرام زلونان زغاطمونان صقمات زسمعن فتح زب اكال انتهاليو نهزبنا بقعن سلطون قلقالوت فتحن مهاب دلواتي نايلوم بيت فردي انكو داينتاو فتح كب زخل منغستاون حزباون تكال يزبالو اي تسي خيدانا معصاو دليتنا يكونن بموال ناي دحنت صقم قطيمنا سلازلو حزبنا كردا يقبايلوم ناي منبار سغاتنا بنشته ملكو زفتح انت خوينو حزبي فتح داينت كركب عبي صعر كم زغبار قليطوم مكتل بريزيدنت ما خلا بيت فردي كتما مغلا ايتسي خيدانا حزبي حدا سرعات داينت زي تردوم وي دما كونيلوم سرعات داينت كبلاشو بمداي بوليتيكاو عيني وي ولقربهم كريو زدلي سبات ناتهم دغاف بزي مخان صقمات حماقات انتليوم اون تاوريتو نافيتان كتبونان كان محايشن زبل حساب قريبهم ابيات فردي ناي كلاتنا تكالا سلازخونا زخونه يخونا كال كصلمن كفرارحنا يغبان زبلو ايتسيام وصيتو دما حزب زغود بمخانو اب زغبرو مردا حغازاي كخون تلابيوم داينا ما خلاي بيت فرد زخونو ايت محاري قبره بوغانوم قلقالوت داينت تقاريصو كم زلو بمحبار زملكتو ناي غزاو محدر اكال فتح حساب زغبرلو كم زخونه حبيرام داينت تتوكل كلو مسرعت فتح تقلقلتي يغدو يوم نغرغن اب العل ديانو زلو ناي صتا صقم زملكتو اكال كساب زفتح تقلقلتي بتعقستي كصبيو حاتيتو ملوم ابل زحص ربان كفتح تصبيت كم زغبرو زداسو ايتم حريم غزاوي محدار تግራይ ትኹረት ይቡ ዝረአ ዘሎ ናይ ጸጥታ ጸገም ክፍታሕ ተላብዮም ጊዜያዊ ምሕዳር ትግራይ በወጋኑ ኣብ ልዕሊ ስርዓት ዳይነት ዘንጸላሎ ሓደጋ ብዘላቕነት ንምፍታሕን ሰሙያ ፍትሕን ዳይነትን ውሕስኖም ተሓልዩ ስርሖም በአግባቡ ክፍጽሙ ዘኽእል ኩነታት ንምፍጣርን ኩሉ ዘድሊ ከም ዝገብር ኣብ ዘውጽኦ መግለጺ ኣፍሊጥዮም ቤት ጽሕፈት ፕሬዝዳንት ጊዜያዊ ምሕዳር ትግራይ ንቕትለት ዘውዱ ሃፍቱ ብይን ምሕላፍ ኣብ ዝተሰየመ መጋባያ ዝተፈጸመ ዕግርግር ናይ ስለ ተግባር ኣብ ትሕቲ ዝኾነ ይኹን ኩነታት ተቐባልነት ዘይብሎን ኣብ ልዕሊ ትካላት ፍትሕን ስርዓት ዳይነትን ትግራይ ዝተፈጸመ ቁልዑ ጥቃት ስንኢሎም እቲ ቤት ጽሕፈት ብመንገዲ ፌስቡክ ብሶሉስ ኣብ ዘርግሖ ጽሑፍ ጊዜያዊ ምሕዳር ትግራይ ነዘጋጠመ ጥፋትን ኣብ ልዕሊ ስርዓት ዳይነት ዘንጸላሎ ሓደጋን ብዘላቕነት ንምፍታሕን ሰሙያ ፍትሕን ዳይነትን ውሕስኖም ተሃልዩ ስርሖም በአግባቡ ክፍጽሙ ዘኽእል ኩነታት ንምፍጣርን ኩሉ ዘድለይ ከም ዝገብርን ነዚ ብሸሞንተ ጉንበት 2017 ኣቋጽራ ዘጋጠመ ኩነታት ፈጠርቲ ኣጻሪዩ ናብ ሕጊ ከም ዘቕርብን ሓቢሩ ነይሩ እዩ بخالي وغن بوليتيكا حوحات حدقن يكبل ودب ناصنت تግራይ ገሊጾም ናስታት 50 ዓመታት ኣብ ፖለቲካ ትግራይ ዓብይ ገደ ሒዙዋ መንቀሳቀስ ዝጸንሐ ህዝባዊ ወያን ሓርነት ትግራይ ካብ ዝሓለፈ ቀረባ ዋናት ተትሒዞም ኣብ ክልተ ደንበ ተማቂሉ ሓደ ክፋሉ ምስ ዓዳሎ ዝመደብሩ ጉጅለ ግደፍ ሓደ ክፋሉ ድማ ምስ መንግስቲ ብልጽግና ናይ 4 ኪሎን ወጊኖም ዝኸድዎ ዘሎ ጉዕዞ ንትግራይ ናብ ሓደገኛ ኩነታት ዝመርሓ ናይ ጥፋት መንገዲ ይክብል ውድብ ናጽነት ትግራይ ኸሲሱ ዘሎ ውድብ ናጽነት ትግራይ ነዝገለጸት ማልሶሉስ ኣብ ዝሃቦ ወግዓዊ መግለጺ ኮይኑ ክልቲኦም ሕወሓት ብዕላማ ተመቃቂሎም ምስ ጉጅለ ህግደፍን ሰልፍ ብልጽግናን ዘኸድዎ ዘሎ ሓደገኛ መንገዲ ብምኹናን መንግስቲ ብልጽግና ብህጹጽን ውዕል ፕሪቶሪያ ከተግብር ከም ዝግባዩ ጻውዒቱ ቀሪቡ ዝርከብ ኣብ ክልተ ተማኢል ዝርከብ ውድብ ሕወሓት ፈጢርዎ ዘሎ ናይ ምትፍናን ፖለቲካ በስለታት ኩናት ንምሕዋይ እኳ ኣብ ዘይካለት ትግራይ ክፈጥሮ ዝኽእል ዕንወት ብቐሊሉ ዘይግመት ብምዃኑ ኣብቲ መግለጺ ዝጠቐሰ ቦምበር ውድብ ናጽነት ትግራይ ዶክተር ደጀን መዝገበ ትግራይ ብሓይሊ ብረት ተቋፂሩ ዘሎ ናይ ዶክተር ደብረጽዮን ገብረ ሚካኤል ሕወሓት ምስ ጉጅለ ህግደፍ
ንኩናት ዝዕድም ቁልዕ ርክብ የካይዱ ምህላው ዝኸሰሰ ኮይኖም እቲ ምስ ሰልፊ ብልጽግና ሓቢሩ ዝርከብ ናይ ጌታቸው ረዳ ጉጅለ እውን ብተመሳሳሊ ዝኸዶ ዘሎ ጉዕዞ ኩናት ዝዕድም ብምባል ዝገልጽ ክልቲኦም ሓይልታት ዝኸድዎ ዘለዉ ጉዕዞ ንትግራይ ዝጠቅም ኣይኮነን ዝበለት ኣቦ እምበር ኣብ መደምደምታ ክልቲኦም ሓይልታት ኩናት ዳግም ናብ ትግራይ ንከይምለስ ካብ ፖለቲካዊ ኣሰላልፋ ዝረሓቐ ወገን ዘይሓረየ መንገዲ ክመርጹ ከም ዝነበሮም እዩ ርእይትኡ ኣቐሚጡ ዘሎ። ብኻልእ ሓበሬታ ሰማይ ሚድያ ኣብ ሱዳን መዕቆቢ ስደተኛታት ብሰንኪ ባራሓዊ 20 መጽለሊ ምስ ንብረቱ ተቃጺሎም ኣብ ሱዳን መዕቆቢ ስደተኛታት ተነድባ ዘጋጠመ ሓደጋ ባራሓዊ 20 መጽለሊ ምስ ንብረቱ ከም ዘቃጸለ ተገሊጹሎ እቲ ባርዕ ካብ ሌት ሰዓት 5 ቋጽራገ ጀሚሩ ናስታት 1 ሰዓትን ፈራን ከም ዝጸንሐ እውን ተሓቢሩሎ ኣብ ህይወት ሰብ ዝበጽሐ ሓደጋ ከም ዘለ ዝሓበረ ጋዜጠኛ መድሃኔ ገዳይ ኣብ ልዕሊ ንብረት ከቢድ ሓደጋ ከም ዝበጽሐ ረድዩ ኣብ ሃገረ ሱዳን መዕቆቢ ስደተኛታት ተነድባ ኡምራኩባ ሓሸባን ጉርጉርን በተደጋጋሚ በዘጋጠመ ሓደጋ ባርዕ ኣብ ልዕሊ ንብረትን ህይወትን ጉዳት መብጽሑ ዝካርዮም በሓደጋ ባርዕ ውሕጅን ካልኦት ጸገማትን ይሳቀዩ ዘለዉ ተጋሩ ስደተኛታት ቅድሚ ክረምቲ መታው ናብ መረበቶም ንክምለሱ በሃንቀውታ ይጽበዩ ምህላዎም ተሓቢሩሎም እዚ ከምዚሉ ንሃለወ ፕሬዝዳንት ሌተናል ጀነራል ታደሰ ወረደ ትማሊ 13 ጉንበት 2017 ዓ.ም ምስ ኣምባሳደር ዓባይ ብሪጣንያ ኢትዮጵያ ዳረን ዌልች ኣብ ትግባር ውዕል ፕሪቶሪያን ዝተጀመረ ሰላምን ዝያዳ ኣብ ምድልዳልን ኣድሂቦም ምክክር ኣካይዶም ኣለዎም በተዛማዲ ክልቲኦም ኣካላት ብቐጻሊ ብዛዕባ ክፍጸሙ ዝግበኦም ጉዳያት ተመልኪቶም ዓሚቑን ዝርዝርን ምክክር ዘካየዱ እንትኾኖም ኣብ ሓበራዊ ምርዳውን በፂሖም እዮም ፕሬዝዳንት ሌተናል ጀነራል ታደሰ ወረደ ኣቀዲሞም ምስ ኣምባሳደር ፈረንሳዊ ኢትዮጵያ አሌክሲ ሌሚ ክዘተ ኮይኖም ተመዛበልቲ ወገናትና መረበቶም ናይ ምምላስን ሕገ መንግስታዊ ወሰን ትግራይ ናይ ምርግጋጽን ጉዳይ ቁልፍ ሕቶ ናይ ዝመድረኽ ምዃኑ ዝሓበሩ ፕሬዝዳንት ጀነራል ታደሰም ተፈጻምነት ውዕል ፕሪቶሪያን ሰላምን ርግዓትን ኢትዮጵያ ቁልፍ ተራ ከም ዘለዎ አብሪሆም ትግባር ውዕል ፕሪቶሪያን ዘላቕ ሰላም ኢትዮጵያ ቁልፍ ተራ ከም ዝጻወት ኩሉ ክርድኦ ይግባእ ኢሎም ከም ጊዜያዊ ምሕዳር ትግራይ እውን ኩሎም ሕቶታትና ብመሰረት ውዕል ፕሪቶሪያን መምላስ ምስ ፌደራል ተቀራሪብና እናሰርሕና ኢና ዝበሉቶም ፕሬዝዳንት መንግስቲ ፈረንሳይ ትግባር ውዕል ፕሪቶሪያ እጃም ክጻወት ተሓሳሲቦም ኣምባሳደር ፈረንሳዊ ኢትዮጵያ አሌክሲ ሌሚክ በወገኖም ዘላቕ ሰላም ክሰፍንን ውዕል ፕሪቶሪያ በአግባቡ ክፍጸምን ሃገሮም አድላይ ሓገዝ ከም ዝገብር ምግላጾም ይዝከር ሰራዊት ኤርትራ ተወሳኺ ከባቢታት ከም ዝተቋጸረ ተፈሊጦም ሰራዊት ኤርትራ ካብ ግዛት ትግራይ ወጽኡ ዝብል ሓሶት ምዃኑ እውን ተገሊጹሎም ብፍላይ ድማ ካብ ወገን ደገፍቲ ጽምዶ ዝተናፈሰ ሓበሬታ ሰራዊት ኤርትራ ንሰላም ክልቲኡ ህዝብታት ክብል ሒዝዎም ካብ ዝነበሩ ከባቢታት ትግራይ ወጽኡ ዝብል እዮም ይኹን እምበር ሰራዊት ኤርትራ ኣብ ዞባ ሰሜናዊ ምዕራብ ትግራይ ወሪሩ ካብ ዝሓዞም ቦታታት ለቂቑ ወጽኡ ተባሂሉ ዝውዛዕ ዘሎ ሓበሬታ ጌጋዩ ክሳብ ዛ ሰዓት እዚኣ ኣብቲ ዝነበሮ ኣሎ ክብል ይገልጽ ዘሎ ልዕሊ 50 ዓድታት ትግራይ ተዋፂሩ ዝርከብ መንግስቲ ኤርትራ ሽማግለ ዝምድናታት ወጻኢ ሴኔት ኣሜሪካ ኣብ ጉዳይ ምብራቕ ኣፍሪካ ብ16 ጉንበት ኣብ ዘካየዱ ህዝባዊ ርክብ ኤርትራ ብትምስ ኢትዮጵያ ዘዋስና ከባቢታት ምትእኻብ ሰራዊት ተካይድ ከም ዘላ ንዝቐረበሉ ክሲ ብትር ምንጻጉ ይፍለጥ እዮም ኤምባሲ ኤርትራ ብሕቡራት መንግስታት ኣሜሪካ ብዘውፅኦ ወግዓዊ መግለጺ ዝቐረበ ክሲ ፍጹም መሰረት ኣልቦን ዘደናገረን ምዃኑ ገሊጾም እቲ ኤምባሲ ኩሎም ኣባላት ሰራዊት ኤርትራ ሙሉ በሙሉ ናብቲ ዓለም ለኻዊ ተፈላጥነት ዘለዎ ዶባትና ዳግማይ ተመሊሶም እዮም ንዞባዊ ግጭት ተባሂሉ ዝኾነ ምንቅስቓስ ሰራዊት ድማ ኣይተኻየደን ይብል ብተወሳኺ ኤርትራ ምስ ኢትዮጵያ ኾነ ካልኦት ጎረባብቲ ሃገራት ኣብ ግጭት ንምእታው ድሌት ከም ዘይብላ ብምርግጋጽ ኣብ ቀርኒ ኣፍሪካ ሰላም ንምርግጋዕ ንምስፋን ተወፋይነት ከም ዘለዎ እዩ ገሊጹ ዘሎ ኣብ ዝዋን ኣብ መንጎ ኤርትራን ኢትዮጵያን ዝነበረ ዝምድና ድሕሪ ምሕርፋፉ ኣብቲ ዞባ ወጥሪ ሰፊኑ ከም ዘሎ ይፍለጥ እዩ እቲ ኤምባሲ ቶም ብሽምጋለ ዝምድናታት ወጻኢ ሴኔት ኣሜሪካ ኣብ ምብራቕ ኣፍሪካ ብሕልፊ ብሴኔተር ክሪስ ቫን ሆለን ከምኡውን ብበዓል ስልጣን ሚኒስትር ጉዳያት ወጻኢ ነበር ጆሹዋ ሜሰርቬይን ዝቐረቡ ክስታት ጭብጣ ኣልቦ ኢሉ ብምኹናን ነቲ ኩነታት ብጌጋ ምግላጽ ኢሉ ኣብ ክንዱ ኣብቲ ዞባ ሰላማዊ ዘተን ምትሕግጋዝን ኣብ ምድንፋዕ ትኹረት ክካየድ እዩ ጸዊዑ ዘሎ እቲ ኤምባሲ ሰበስልጣን ኮነ መራኸቢ ብዙሓን ኢትዮጵያ እንተስ ብወግዓዊ ዝርርብ ይኹን ብወታደራዊ ስጉምቲ ናብ ገማገም ባሕሪ ኤርትራን ምእታው ዝትኽትኽ ዞባዊ ውጥረት ይፈጥሩ ኣለው ክብል እውን ወቂሶም ንውሳነ 2002 ውዕል ኣልጀርስ ብምጥቃስ ድማ እቶም ዘሳሓቡ ተባሂሎም ዝቐረቡ ቦታታት ብመሰረት ኣህጉራዊ ሕጊ ኣካል ኤርትራ ምዃኖም ሓቢሩሎም ኣብ ዝዋን ሰራዊት ኤርትራ ወጽኡ ዝብል ሓበሬታ ሓሶት ምዃኑ ዝገልጹ ፍልፍላት ኣብ ዞባ ምብራቕ ድማ ተወሰኽቲ ቦታታት ይቆጻጸር ከም ዘሎ እዮም ዝገልጹም እንተኾነ ግና ገለ ፍልፍላት ከም ዝሕብርዎ ገለ መስመራት ንነጋዶ ክፍቲ ምዃኖምን ሸቐጣሸቐጥን መሰረታዊ ቀረባትን ናብ ኤርትራ ይሰግሩ ከም ዘለው ኣመላኺቶም ኣለዉ
بخالي وجن كلتا سرحتنياتات إمباسي إسرائيل بيت مذكر أيهود واشنطن تقاتلهم كلتا سرحتنياتات إمباسي إسرائيل ماخل كتما واشنطن دي سي أب قدام بيت مذكر أيهود كم استقاتلوا صحفيت وشتاوت أمريكا كريستينو نوئيم قاليتام اتهم حد سباين حد سبايتن زخونو قدايات بيت مذكر أيهود كابيتال كابز نورا مدب كوت انكالو بطيت كم استقاتلوا من جتات نمشارخ تزينا BBC زخونا CBS حابيرام اتفتزاما كونيلكا علامة استقبر دما يمثل تباهيلو لهم اتمتقعتي باقواصرات هاجر ساعات 21:05 يقاطمم اتي تخصص تخايدلو بوتا دما حيالو بصحت هاجر عودت زكايدلو بيت مذكرن هنصاتات منغستن كمون بيت صحفت سرحيت FBI اب كتما واشنطن زركبليو ابتي تخصص تفصملوان بزحت سرحتنياتات امباسي اسرائيل اب حدا ناي بيت مذكر مدب كم زنبرو صبصابات يحبرلهم زياده حبريتان مكفال بنطفت نمرمرن سرحنا لنا كتبل نوئيم اب اكس صحيفالا نسدرا بيت قدايات صوله تبصحلهم نزي جبار اكيدما ناب حقي كان غربو ينايلام امباسادر اسرائيل اب حورات هاجرات نتفصامه صره سيماوያን زفطرو ركوس تغبار غبرش براك بالغليصوم امباسادر داني دانون اب اكس ن ዲፕሎማሲኛታትን ማህበረሰብ አይሁድን ሙግዳ ቀይሕ መስመር ምስጋሪ ክብል ጽሒፎም ሰበስልጣን አሜሪካ ብልዕልቶም በዝገበናው ተግባር ዝት ሓተት ዝኾኑ ሰባት ሓያል ስጉምቲ ከም ዝወስዱ ርግጸኛታቲና ክብል ወሲኹሎም እትፍጻመ ካብ ፖሊስ ሓያል መልስ ተግባር ዝረኸቡ ኮይኑ ሓያሎ ቀንዲ ጎደናታት ተኸተማ ክዕጾ ገይሮም ነቲ መጥቃዕቲ ዝፈጸመ ሰብ ንምርካብ እውን ሃደን ይካየደሎም እቲ ጥርጡር ሰማያዊ ጅንስን ሰማያዊ ጃኬትን ዝለበሰ ጭሕሞ ጠጦ ዘለዎ ሰብኣይ ምዃኑ ምንጭታት ንኣሜሪካ መሻርክቲ BBC ዝኾነ CBS ሓቢሮም ካፒታል ካምፓስ ናይ ዩኒቨርሲቲ ጆርጅ ታውን ከሞትሩ ተዓጽዩ ከም ዝነበረ CBS ሓቢሩሎም ክንወጽ ምስበልና እቶም ፖሊስን ጸጥታን ኣብ ታሕቲ ኮይኖም ክንወጽ ከም ዘይንኽእል ነጊሮም ናይብል ሓደ ንልዕሊ ሓደ ሰዓት ኣብቲ ዝነበሮ ህንጻ ኣብ ዕጽዋ ዝጸንሕ ተማራይ ክሳብ ሕዚ ድማ ኣብዚ ኣለው ክንከይድ ከም ዘይንኽእል እዮም ዝነግርና ዘለው ኢሎም ፈጻሚት ዳይሬክተር ቪአትሪስ ጉሩዊቲዝ ቅድምቲ ትማል ረቡዕ ዝተፈጸመ መጥቃዕቲ ንኤምቢሲ ኒውስ ኣብ ዝሃበቶ ፍሉይ ጸብጻብ ዜና ኣብ መላእ ከተማን ሃገርን ዝርከባ ትካላት ኣይሁድ ብሰንኪታ ብልዕሊ ሕድሕድ ትካላት ዘጋጠማ እዚ ዘፍርሕ ፍጻመታትን ጸረ ሴማውነትን ብዛዕባ ጸጥታን ይሻቀላየን ኢላ እቲ ቤተ መዘክር ኣብ ዝቐረባዋን ጸጥቱ ንምዕባይ ብኸፊል ሓገዝ ከም ዝረኸበ ገሊጻላ ጉሩዊቲዝ ምስዚ ተኣሳሲሩ ስጋታት ከም ዝተፈጠረ ንርዳይና ድሕር ምባል እንተኾነ ግን ዝፍጻመ እናተዳህሰሰን ከሎም እዚ ቦታ በጻሕትን መቐባል ከም ወትሩ ኣፍ ደጉ ርሑቕ ምዃኑን ውሕስነት ከም ዘለዎ ክስምዖም ንደሊ ኢላላ ክቡራትን ክቡራንን ቤተሰብ ሰማይ ሚድያ ነስዓት እዚ ዝተዋደደ ወህናዊ ሓበሬታታት ኣቅሪብና ዛዚምና ንቻነልና ላይክ ሼር ሰብስክራይብ ምግባር ቤተሰብ ኩኑ ሰናይ ግዜ ተመኒና